يوهانا انقو عبوسنا خبرو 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 سلام زخبركم تخاتلت سينما سمرة جوون كم تلمد وتصيتن صبصابناي كالاي مدرخ زور فرنسا حجنا قريبنا لنا فلما جن تنتاني دمشيلتا اغرنا اتو ابيل هفتم سلتو كله تعزبتو زكافلنا بشم كلهم تخاتلت سينما سمرة خمس غنا فتو بين بولو هيا زللو بين بلا هيا علا بين بولو سكبل أبيلهم معلتي خلاي مدرخ هنا كنكاتل صنيها وددرون كم زخن عزبت صنحنا تزازي ملو تعزبتها كما ينبره ثانك يو ساندي لما انت كم زناي فلات نديرو تزبزح كيلومتر بقول اقول زعبلو له سزنبره نحنا دما نتناي موداتا زنبره ناي ابت مفصمتا ዝተሰርዐ عقبታት ዝበዝሑ ዝነበረ ናይ መወዳእታ ንዑ ቆላት ማለት ዝገለጽናዮ እቲ ክንደይ ነይሩ ትግራርያን ተገለሰ ዘይ ዓቀና ኢና ንዑ ተባንቀውታን ጽበየ ነርና ንበዓል ቢናን ክብድሆም ዲ ክዲይዎ ዲዮም ከመይ ዓይነት ፍጻመታት ኢና ክንርኢ ሎማ ዓመት ሕጂ ከምቲ ማል ዝገለጽናዮ እቲኦም ኣብ ናይ የለውጂስ ዘለው በቃ በቀዳማይ መድረኻት ሒዞም እዮም እቲ ናቶም ምቅላስ እቲ ናይ ምቅላስ መንፈሶም ዘርኢና ዘለው حدقات دبهال يلن زين خمزيو زفلاتيو دبهال زي بلو نتوددر بتصبو منفسير إنا له أجي السون بعد بينام كم يسألهم إنسان راس سكفتنا ولا حساباتنا نعنى نرينا هنكويلنا تسبيناه حجي تي قول زعبلو له انتايو بريك أوي نيرا بريك أوي كسب تقفح سوي لهم اليوم دحريقن نخوسوا تم بعلامان كل تجانتات بزيادة مالتي كافتن كالو تجانتات بزيادة جن كالع علامات زي بلن نتي جرين جيزيلاند مصالو انا ابنت البيشنالا انترمارش كلتين نتي سرحت تحيزنو حجتاي دريكا بعلامه مجمرتا سن كلتين كوم عينت علامه عايزين اتين دلوا بزيكو خا اتي علامه انت راح يكون زرئنا زلو حجي قرب نا ابنت تجي انترمارش ترايلنا كاب مجمرتا جميران خزور مجمرتا غزي لما عن سزرا انا قرب تسب كساكوينو اب سمعت كتو رينا مالتي سخاولا نخلاتنا بسمعت لتينا ان خمتايم زور زلو يحجتي اقداسي انتايم دليم حجي اتناي موداتا زلو اتي عقبتات كبده كم زخل 50 50 سلازهابو كديبو خلو زي كديبو خلو انت تزويرو كم زحج زرا انا انت تفصيمو كسلا زخونه 50 سزهابو اب واقع دغه تو يدلين ابيدا نصخ كبللي مافت مجمرتا نوعي حجت زور نيرو ግን እቲዮም ከዓ ተቃሊሶም ተራባሪቦም እቲ ግዜ ንውሕ ድበለ ግዜ ሓደ ዓይነት ግዜ ሒዙ 2 20 30 او نوح ስለዝተታሕዘ ቀልጢፎም ኩሕጦም ኣይካሉን ውሒጦም እዮም ተተኾኑ ግን በዓል ቢናም ንተቅድሚት ዝነበረ ወሰድዎ ነዝናይ ሞዳታ ዘሎ ከዓ 50 50 ሒዞም ማእተው ማለት እዩ እጂ እተን ነበራ ፍጻመታት ብሕጽር ዝበለ ናውሽ ጠንከያ ተናኸለና ነቲ ከርቦሖም ዝኽእል ነገር ናይ ምግባር ድሌት አርኤምና ክልቲየን ጋንታ ብፍላይ ማለት እዩ تخربوحم زخيل تتجبت نجر كحزوة وزح تعيرهم دخيمهم تمار بعد كل ميزنابرو تقادم تجن تي كوتو زجوبهم يفرت أوت يوم تخير الناس جوبهم وددر يوم تلاخر يوم نتي أمون جوز نبر ناقص بتها وددر نخيبهم أي فقد لهم شو عمون جوم سجبر مربرابن تاسبرينس نبر تنطرح عندنا في الصامتات أمون جو تناي موداتها غسيلنا الموت مالتي دين صبغ أبيل أبتا سبرينت غنمتسينا 4 يوم تزرو تسعرهم رخيبهم يوم دحرتا سبرينتون بعباي جلهم توحيتهم سكتا سبرينت مونغو جوناثان ميلان كومون بنيام زنبرت صبغت يانيرا جن ناي منصرصار نيروا كمي انتاي كساب زخونه تو عينتو نايتي باسوم دي وي قال انه بلا نحرقان كو زخونه يفلطنا يانا لنا جن انتاي تمثل اسكو خم تعزبتها سبورتاو متلخ يعني خري خلو سبورتاو متلخ نتبي خسر عيدلين نيرم حجي ولا كم حجي حقي وتماد خسيري وجناتان ميلان حجي ناكلتيهم نناي جزار سوم زوحت الكا اتحساسبا كله قدنتي ناب جناتان ميلان حجي تماد خسير سلصالح ابز اخب كدليو قدن
كم تعام زرعنايو فيليبسن خسر مستنعه دحرجن نتنطب نخملس ዝገብሮ ነበረ ምቅላስ ኮም ማልቲ ናይ ጆናታን ሚላን እሱ እዩ ኮይኑ ዝርዳነ ናይ ቢናም ድማ ከምዚ ሃውስ ፌር ፕሌይ ዘይኮነት ክትከውን ትኽእላ ንኣብነት ድሕን ብግዜ ትዋደር ኣላ ኮንካሲ ኣብ ቅድሚት ዘለው ከምዚ ናይ ሸል ናይ ምባል ኣሎ ኣብቲ ሞንጎ ውድድራት ሕጂ ናራእናይም ከልና በዓል ፔደርሰን በዓል ቢናም ብዙሕ ጃይ ተሃለኹም ነይሮም ኣብ ገለ ጋጣሚ ኸ ገለ ዘድልዩ ተቓድም ተኻለኹ ንርኢ እዝን ከም ፌር ፕሌይ ይርአኒ ዋላ በቲ ናይ ውድድር መንፈስ ተሪእካሲ ውድድር ሲ ብፌር ፕሌይ ተዓብለለ እዩ ነቲ ዝግቦ ኢኻ ትገድፈሉ ብዓቐብ ዝኸይን ዓቐብ ትገድፈሉ ንፍ ስለዚ ቢንያም ናይ በዓል ቢንያም ሕጂ እንታይ ትመስል ግልጽ ኣይነበረን ግን ከምኡ ዓይነት መንፈስ ኣለዎ እቲ ሓደ ነቲ ነጥቢ ከምፅእ ከምልስ ዝደሊ ግድን እዩ ከምኡ ገብር ቢንያም ከዓ ኣብ ተወዳዳርነት ዘሎ ግድን እዩ ከምኡ ክብል ስለዚ እቲ እሳቶም ኣብቲ ኢንተርቪው ኣብ ዝገብርሉ ሰዓት ክገልጽዎ ከለዉ ጥራሕ እዩ ዝወፅእ እቲ ንሕና ብዝመሰለና ኢና ንዛረብ ማለት ጽቡቕ ድሕሪ እዛ ቅፅበታዊ ውድድር እቲ ውድድር እውን እንዳፀበቐ እናበርትዐ ኸይዱ እስከ ድሕሪ 20 ኪሎ ሜትር ግን ብዙሕ ፍጻመታት እዩ ተኸሲቱ እታ ዝኸደት ጉጅለ ብኸመይ ከተምልጥ ክኢላ እሞ ከዓ ንዓኣ ንኸርክቡኻ ዋጋ ከፊሎም እስካብ ኣብዚ ሕጂ እንታይ ድዩ ኣብቲ ናይ የሎጂስ ሽዑ በቃ ብዕቱብ ተታሒዞሞ ነዚ ደቀቕት ነገራት ከምዚ ገይሮም ዘርእና ዘለዉ ነቲ ዓበይቲ ክንሪኦም ንፅበዮ ዘለና ፍጻመታት እንታይ ዓይነት ውድድር ከርእና መቸም ክንሪኦ ኢና ሕጂ እዚ እንታይ ዘርእየና ነዘን ዝነበራ ናይ ሎማዓንቲ ዓቐበታት ተርእይናንሲ ኣብ ካልእ ዓመታትና 21 22 23 24 እዚ ዝሓለፈ ዓመታት ነዚ ከምዚታት ብዙሕ ኣቓልቦ ይገብሩሉ እዮም ብሬክ ኣወይ ፀንሕ ንውሕ ዝበለ ኣብኡ ምፍንጫላት ትመፅእ ተዓባይ ግሩፕ ከዓ ነቲ ግዜኣ ክተፅብብ ኢላ ትመፅእ ጥራሕ እዩ ነይሩ ገለገለ ምሻለው ናይ መድረኽ ዓወት ዝብህጉ ተቃደምቲ ከዓ ንኣብነት ሎማዓንቲ ናይ ምቅላስ መንፈሱ ጽቡቕ እቲ ዓወት ድማ ይግብኦ ንቫንደርፑል ማለት ዋላቲ ኣንዊሑ ምጅማሩ ከም ሃውሲ ስፕሪንተር ዝኾነ ፖጓጃ ከዓ ኣብ ምንታይ ከም ትእትዎ ዝጠፍኣካ ኣዝዩ ብሉፅ ቁመና ዘለዎ ሰብ ዝኾነ ከዓ ምስኡ ክወዳደር ፈቲ ስለዚ እዚ ኣብ ክላሲክ ፀወታታት ከምዚ ዓይነት ምቅላስ ስለ ዘለዎም ክልተኦም ኣብ መንጎ ክልተኦም ምትላኽ ኣለዎም ከምዚ ዓይነት ምትላኻት ኣለዎም ሕጂ ለሰይና ሓንቲ ክንጠቅስ ትረኣ ኮይና ቀዳመይቲ መድረኽ ናይ ዶፊነ ከምዚ ኣያ ነይራ ፖጓጃ ከምዚ ዓይነት መንገዲ ስዒሮም ማለት እዩ ስፕሪንት ነይሩ ግን ናይ መን ስፕሪንት መሲልካ ናይዞም ኣብ የሎጂስ ዝዋደሩ ግን ከዓ ከም ሃውሲ ስፕሪንተራት ድፍትኑ ተቃደምቲ ናይ ክላሲክ ዓቕሚ ዘለዎም ተቃደምቲ ናይ ከምኡ እዮም ኣርእዩና ሎማዓንቲ ሕጂ እቲኣ እተን ዝነበራ ዓቐበታት ሲ ፈላለይቲ ኮይነን ኣዝየን ገፊሕ ፍልይ ዘለዎም ኮይነን እንደይኮናስ ግን ከምዚ ዓይነት ብቕዓት ከርእዩኻ ከለዉ ግን ናይቲ ክንሪኦ ዝግባአና ኣብ መንጎኦም ዘለዉ ውድድራት ከርእያኻ ይኽእላ እየን ጽቡቕ ኣቤል እስከ ነግረ መንገድና ተን ዝነበራ ዓቐበት ስትራፖ ሎሚ እውን እቶም ናይ ዓሚዮም ፍልይ ብዝበለ ዘርእና ዘለዉ ፖጋቻ ዮናስ ኢቫኖፖል እውን ንሪኦም ነርና ኢና ኣብቲ ቅድሚት እስከ ብዛዕባ እዚኦም ከዓ ትንክፍ ነብሎ እሳቶም ሕጂ እንታይ እዮም ዘለዉ ኣብ ተወዳዳርነት ዋላ ሕጂ ኸማን ካብቲ ናይ ዓሚ ዝተፈልየ ክኸውን ኣይክእልኒ ምናልባት ንሕና ንፅብእ ኣብ መንጎ ክልቲኦም ዘሎ ጋብ ክፀብብ ኢና እንደለና ማለት እዩ ዝተጋነነ እንተኮይኑ ሕጂ ነቲ መቐረቱ የጥፎ እዩ ሕጂ ድሓን እዚአን ሓፀርቲ ዝኾና ዘን ዓቐበታት ምስ ዘለዎም ቁመና ከዓ ናይ ክልቲኦም ንፖጋቻ ስለዝጥዕም ጥራሕ ኢልና በቃ ክንሓልፋ እያ ተዋፅአና ምክንያቱ ነቲ ዝመፅእ ዘሎ መቐረት ናይቲ ስፖርት ንክህልዎ እንተረኣ ኮይኑ ዮናስ ቪንጋር ግድን ተወዳዳሪ ኮይኑ ቀርብ ክል ኣለዎ ሎማ ዓመት ንፈተነ ተባሂሉ ሚዛን ወሲኹ መፅኡ ኣሎ ሕጂ ቁሩብ ሚዛን ወሲኹ ካብቲ ናይ ዓመት መፅኡ ኣሎ ሕጂ እሱታይ ከምቲ ናይ ፖጋቻ ኣብቲ መጀመርታ ኣብቲ ክጅምር ከሎ ተዓቐበታት ወይ ድማ ኣብ መንጎ ክልቲኦም ምትላኽ ኣብ ዝጅምርሉ ግዜ እቲ ሊድ ኣውት ኣብ ዝውዳእሉ ግዜ በታ ዝፈጥራ ጋብ ይሽዑ ዮናስ ነቲ ፖጋቻ ናግፋሕ ዝኸይድ ንዕኡ ንምፅዋር ተባሂሉ እዩ ንከምዚ ሃውስ ስፕሪንት ንከምዚ ሃውስ ኢንተርቫል ፓንች ክገብር ከሎ ሱስ ከመይ ገይሩ ይፃወሩ ንዕኡ ንምፍታን እዩ ዝኸውን ሚዛን ወሲኹ መፅኡ ኣሎ እታ ዝወሰኻ ሚዛን እንታይ ውፅኢት ክተርእየና እያ ሰሓንትላ ዳዕሊ ኩሉ ግን እቲ ተወዳደርቲ ክንደይ ዝኣኽሉ ተወዳደርቲ ኣብ መንጎኦም ጥራሕ ተሓፂሩ ክተርፍ ዋላ ከመይ ኢቫኖፖል ንኣብነት ኢቫኖፖል ወይ ካልኦት ተቃደምቲ ሕጂ ንኣብነት ሊል ትሬክ ምስ ናይ ኢንተርማችን ናይ ኣልፔሽንን ሙሉእ ነቲ ግሪን ጄዚ እንሒዘን መፅአን ንብላልና ኣብቲ ውድድር መን ከም ዘሎ ንኽትርኢ እንተረኣ ኣለኻ እኮ ኣብቲ ክስራዕ ከለዋ ተገዲመን ናይ ጋንተን ከውፃ ከለዋ ትርኢ ኢኻ ዋላ ኡኖ ኤክስፕሮ ንመን ደልዮም እዮም ዝወፅሉ ንቅድሚት ገለ ትብል ኢኻ ሊል ትሬክ ግን ብዙሕ ኣብ ኮሚታት ኣይወጡን ዘለዉ ስለምንታይ ዋሕዲ ሰብ ዘለዎም ኣብ ክልተ ተመቕለት ጋንታ እታ ጋንታ
ኣብ ናይ ሃገርና ኣብ ኢንዲቪጁዋል ታይም ትራያል ኣብ ዝተፈጸመሉ ግዜ ኢንተርቪው ኣብ ድገበረሉ ኣማኒኤልን ገሊጹ ወይ ብግልጽ ምክንያቱም ዋላድርቶም እዩ ወዲ ጋንቶም እዩ ክልተ ዓይነት ክሳሕ ሒዞም እዮም ከይዶም ደለው ንየለው ጄዚ ዝዋደር ተቃዳማይ ኣለዎም ንዑ ዝኾኑ ሊድ ኣውት ከዓ ሰለስተ ንግሪን ጄዚ ከዓ ጆናታን ሚላን ኣሎ ንዑ ዝኾኑ ከዓ ሰለስተ ከምኡ ተፋረቐ ሒዘን ኣቴን ደለዋ ከም በዓል ሊትሬ ካልኦት ተቃደምቲ ዘለዎን ክልተ ዓይነት ተቃደምቲ ዘለዎን ጋንታት ከዓ ኣለዋ ናይ ዚኦም ናይ ኣብ የሎ ጄዚ እንተዳ ክንትንክፎ ኮይና ግን ተዋደርቲ ብዙሕ ኣይረኣኹን ጂ ትጽበዮም ነርካ ከምዚ ኣብ ዶፊነ ኣብ መቂሮሞ ዝነበሩ ኣብ ናይ በዓል ካራፓስ ኣብ ጅሮ ኢታልያ ኣብ መቂሮሞ ዝነበሩ ከምኡ ዓይነት ትጽበ እምበር ትደሊ እምበር ካልኦት ተቃደምቲ ብዙሓት ምጽእ ኢሎም ነቲ ቦታታት ነቲ ናይ ተዋዳርነት መንፈስ ብውሕዱ ዋላ ካልእ እትረፍ ነቲ ኣብ ዓቐበታት ዝውዳእሲ ናይ ምድረኽ መን ይኽዕወት ከምዚ ሃዲምካ ጸኒሕካ ግፊሕካ ጥራሕ ዘይኮነሲ ኣብቲ ከበድቲ ዓቐበታት ተጻዊሩ ነቲ ዝግበርን ኩሉ ንጥፈታት ተጻዊሩ ገለ ለውጢ ዘርእካ ተጻዋታይ ትረሊኻ መቐረት ትረኽቦ ተኾንካ ትኽእል እቲ ብሽክለታ ሕጂ መቐረት እዩ ዘሎ እንታይ ኣብ መንጎ ክልቲኦም ፍሉይካ ኣብ ናይ ፖካጃ ዘሎ ብቕዓት ዓብሊል ወሰ ዘሎ ቁርብ መቐረት እዩ ኣሎ ሎማ ዓመት ሕጂ ንሕና ትጽቢትና ዳሓን ዜን ሓፀርቲ ስለ ዝኾና መገመቲ ኮናና ጥራሕን ዝኽእላ እምበር መዳን እንታይ ንገብረሉና ግን ከምኡ ዓይነት ትጽቢታት ኣለና ንሕጂ ሎማ ዓመት ብዝረኣኽዎ ቫንደርፑል ምዕዋቱ በቲ ሓደ ሸነኽ እንታይ የርእካ ነዚ ዝጸንሐ ዓቐበታት ተጻዊሩ ወፂኡ ቅድሚ ገለ ዓመታት ኣብ 2023 22 ቢንያም ግርማይ ኣብ ጅሮ ኢታልያ ምስ ቫንደርፑል ኣብ ዝዋደረሉ ነበር ግዜ እኳ ሙሉእ ከም ስፕሪንተር ኮይኑ ነቲ ናይ ስፕሪንተር ባህሪ ወኪሉ ይመጽዩ ሎሚ ግን እንታይ ዓይነት ለውጢ የርእየና ኣሎ ክልቲኦም ዞም ቫንደርፑልን ቫን ኣርትን ዝተፈለየ ባህሪ ዝተፈለየ ቅርጺ ዘለዎም ተቃደምቲ ስለ ዝኾኑ ኣብ ነፍሲ ወከፍ ክሳይ ከም ነፋሒቶና ተቃየሩ ሓሳብ ዓቐበታት ዘለዎ ቦታታት በዳህቲ ኮይኖም ቀርቡ ትሪኦም ኣብ ፍላት ኣብ ስፕሪንት ኣብ ዝግበረሉ ክሳይ ኣብ በዳህቲ ኮይና ተዋደርቲ ኮይኖም ቀርቡ ትሪኦም ስለዚ ናይ ቫንደርፑል ፍሉይ ዓቕሚ ዝረኣናሉ ሎማዓንቲ ግን ቶም ናይ ዓመት ዝነበሩ ኣብ የሎጀስ ተዋደርቲ ሳያኒ ራሕቶኻ ንሳቶም እዮም ዘለዉ ምናልባት ተዋደርቲ ንፀወታ ዘመቁሩ ገለገለ ተቃደምቲ ሃልዮም ከዓ ሕጂ እናተንፀባረቑ ዝመፅሉ ግዜ ካብዚ 45 መድረኻት እንድሕር ይደለዩ ጽቡቕ ኣቤል ኣብቲ ናይ መወዳእታ ገጽና ንኸይድ ኣለና ተቕጽበታ ውድድር ከም ዝረኣናዮ በታ ሃዲማ ነበረት ጉሩብ ተወዲኡ መን ከሲቡ እስከ ቢንያሙን ኣብቲ ናይ መወዳእታ 4.7 ኪሎ ሜትር ብሽግለት ኣበላሽዩ ስለዚ ታም ሎሚ ናይ መን መኽሰብ እያ ነይራ ኢልካ ትሓስብ لما عند حجي أبناي جرين جيزي بينام يغسيو كاب فليبسان مغنياتو تمونغوز نبر كساي بحانتي نتبت راح تفليو كاب جوناتان ميلان دحنا آتيو بينام ولا حانت تخون ولا خلت تخون أقد استمخان عامرين إينا فليبسان بحانت بخلتا بقلنا قبر إيج ألاليفو متيوه تاقا موداتا ستارقا قريبوي سلازي بينام كسيوي مغنياتو مونغوز لزي رخبه أفت موداتا جن لعلي درجة خوابي 10 زخون تقادمتي سلازودو أو خاب مولهم تماوز نبرو ناي جرينجيز توادرت أيكونن سلازي أبقى طلع مالها لما أنت بينام أفت مونغو بزقبرو السرح كسيو ينخن بالنخل يوحد يبزح كسيو يبعد سيرو تيا موداتا زنبرت جن بقوم يتودع نوع منتهم ماوز نبرو ناي كطلع مالها زي كونو جن ناي بيتشا توادرتي وين مدرخي لهم دقاتو خم بعد باندر نعاتهم يا أربعة فيليبسن نبينام جن أربعتهم إتابع بشكلتهم بالشاوديا موضع تري عن سرتين نبرتن أقعد أمي كاميرا سازين نبرت أفتقو يقولوا حنت يقولوا لي دخلت رحنا لقيناه بكال ناي حمام ناي قال ملكت كيكون نفرحنا ليرنا بسلام بنسملت عنو نتاز مزلا خورس دلو كوين قربكا تمنيتنا نقول زمانتي الراي ما أبي لسك تعذبتنا سالساي مدرخ كمي عينت ቅርጽ መሬት ይደሎ ከመይቲ ተዳሊ ደሎ ብኸምዝ ክንፍለዮ هو جناي صباح خا لك خمس نايلو مع انتي زنبره نتا غانتا اتزغبا اسرح سريحه كمز لو مع انت حجي خي مسكنا يمكن حل فاين دلينا نتا هديما زنبرت جروبو اب مهدان يسرح نيرم مع رمس البيشن لك سنغلطيهم حدا عين سلازم لكتهم مع رمس البيشن سريح ميم افتاغا موداتاون زكالهم كبركتو فتيم لك خم حجي صباح دما تزكالهم كغبرلتهم غانتا بينام دما شلل كيبل نتا ناي مونغو زلا كعوتلا نمنتاي أميتن 19 كبابي انترأتا سبرينت غيرا أميتن 46 كيلومتر كاتاغورا حدا
نعاقبت اللاتهم كلتنا 3 كيلومتر 4.0 እጂ 4 ገለልካ ክንትንዕቆ ይኮነ ምክንያቱ ካታጎሪ ሓደ ይቦ ማለው ካታጎሪ ሓደ ክልዕልዩ ኤች ጥራሕ ይደሎ ሆርስ ካታጎሪ ጥራሕ ይደሎ ስለምንታይ ካታጎሪ ሓደ ተሂቦማ ትርለዋ ማለት እዩ ወይ ግራቪቲ ክልዋ ክል ወይ ገለ ክልዋ ክል ትርሰ ዘለዋ ካታጎሪ ሓደ ይቦ ማለት ክልተ ነጥቢ ንዓቅ ኣይኮነን ግን ብድሕሪኡ ስለ ዘለዎም ጎልጎል ዝዓብለሎ ቁሩብ ንውሕ ዝበለ ኪሎሜትር ስለ ዘለዎም ኣብኡ ነቲ ዘሎ ካቨር ገይሮም ንበዓል ቢንያም ክልተ ነጥቢ ገለ ዝኸብዶም ኣይመስለንን ካቨር ገይሮም ንዕኡ በዓል ቢንያም ብሽኳ ክትውዳእ ደላ ግምትናተይ ጽባሕ ናይ ሽኳ ውድድር ምናልባት ንዓቀብ ንዘገድሶም ገለ ናይ ነጥቢ ናይ ዓቀበት ክብላ ተደይ ኮይኖም ታ 2.1 ኪሎሜትር ተፈላለዮም የለ ሓስብኔ ስለዚ ቢንያም ጽባሕ ናይ መድረኽ ዓወት ንኸምጽእ ትጽቢት ኣለና ጽቡቕ ማዕቤል ስለ ትኩሉ ትዕዝብትኻ ብሽም ኩሎም ተኸታተልቲ ሲነማ ሰመር ኣዚና ነመስግነካ ክቡራት ሰማዕትና ሳልሳይ መድረኽ ከም ዝትገልጾ ጸንሐ ኣቤል ሃብቶም ቅርጽ መሬት ይኹን ኩሉ ዓይነት ውድድር ኣብ ከምኡ ኢና ክንራኸብ ጽቡቕ ዓወት ንኦሎምፒካዊ ተቐዳዳማይ ቢንያም ግርማይ ክኾነልና ተተምኔ ኣብ ዝኽፍለየኩም እየ ኣብ ናይ ሳልሳይ መድረኽ ይራኸበና ሰላም ቢንያም ንኽብለካ ቢንያም ግርማይ ነዚ ዓለም ዘበልካ ያ ዋይ ዋይ ካልኣይ ዘይፈቱን ትዕርፎ ቀዳማይ ባንዴራኻ ሰቒልካ ያ ሰማይ ንህዝብኻ የዕቁስካ ዳግማይ ገና ክትወፅእ